ብዙሓት ደቂ ተባዕትዮ ፈልጥ ትኾኒ ኢኺ ካብኦም ድማ ኣፍቂርነክ ዝብልውን ኣይሰኣኑን ነገር ግን እዚ ቃል ኮይኑ ብቻ ክትርእዮን ከለኺ ኣብ ተግባር ዘይውዕልዎ ኮይኖም ክተስተውዕልዮም ከለኺ ትደናገሪ ኣፍቂረክ እንዳበለንስ ተግባሩ ግን ካልእ ኢልኺ ሓሲብክ እውን ትኾኒ ኢኺ ሓፍተይ ሎማ ኣንተ ኣነ ዝነግረክ ድማ ካብዚ ምድንጋር እዚ ንክትወፅእ እዩ ሓደ ወዲ ተባዕታይ ከፍቅረክን ከሎ ዝጥቀሞም 5 ቃላት ኣለው ካብቶም ቃላት ንሳቶም ድማ እቲ ሓደ ኣጥቢቁ ድሕንነት እዩ ዝሓትት እዚ ድማ ኣበየለኺ ገዛኣት ይኽዶ ገዛ ምስኣት ክደውልልይ ዝብሉ ቃላት ዝደጋግም እንተደኣ ኮይኑ እዚ ከም ጥርጣረ ወይ ድማ ስለዝተጠራጠረክ ናብ ካልእ ንከይትኸድ ከይኾነሲ ድሕንነት እዩ ዝሓተክ ዘሎ እዚ ናትክ ድሕንነት ስለዘተሓሳስቦ ናትኺ ሰላም ምዃን ንዕኡ ሰላም ስለዝህቦ ጥራይ ክኸውን እውን ይኽእል እዩ እቲ ካልኣይ ነጥብ ድማ ኣጆኺ ኣለኹልኺ ዝብሉ ቃላት ዝደጋግም እንተኾይኑ ዘይፍቅር ወዲ ፈፂሙ ዞም ቃላት እዚኦም ካብ ኣፈ የውፅኦምን ምክንያቱ ኩሉ ግዜ ንሕና ደቂ ሰባት ኣብ ልብና ዘሎ ነገር ኢና ላብ ደገ ውፂና ንዛረቦ ነንፀባርቆ በዚ ድማ ዋላ እውን ከምስል እኳ እንተፈተነ ልንእሽተይ መዓልቲ እምበር መሊኡ ኣጆኺ ዝብሉ ቃላት ደጋጊሙ ኣይዛረበክን እንተደኣ ዘይፍቅሩኪ እቲ ዘፍቀረክ ግን ኣብ ሕድሕድ ችግርኺ ኣብ ሕድሕድ ዘጋጥመክ ሕማቕን ፅቡቕን ተጓንፎታት ኩሉ ኣብ ጎንኺ ኮይኑ ንክፈትሕ እዩ ዝሙክር እታ ሳልሰይቲ ነጥብ ድማ ውዕለኺ ከመይ ነይሩ ኢሉ ይሓትኪ መብዛሕትኦም ደቂ ተባዕትዮ ናይዛ ኣፍቃሪቶም ውዕሎ ንክሰምዑ ብጣዕሚ እዩ ዝስልችዎም ልክዕ ድማ ከም ጭቕጭቕ መሲሉ እዩ ዝስምዖም እዚ ሓቀኛ ኣፍቃሪኺ ግን ውዕለኺ ብምሕታት እዩ ዝጅመር ምክንያቱ ከመይ ውዒላ ኢሉ እንዳተጨነቐ ስለ ዝወዓለ ናትኺ ክብሪ ክብሩ ናትኺ ሰላም ሰላሙ ናትኺ ደስታ ደስትኡ ገይሩ ስለ ዝወስዶ በዚ እዩ ድማ ውዕለኺ ደጋጊሙ ዝሓትት ተባዕታይ ካብ ልቡ እዩ ዘፍቅረክ ዝብለክ ዘለኹ እቲ ራብዓይ ነጥብ ድማ ብኣኺ ብጣዕሚ እዩ ዝኮርዐልክ ኮየ ንስኽናተይ ብምዃን ክሕጉስ እየ ዝብሉ ቃላት እውን ይዛረበኪ እዚ ብዛረብኡ ጥራይ ከይኾነ ምስሊ ተፈላለዩ ሰባት ከፋልጠክን ከሎ ወከብል ትገብርሉ ድዩ ላብ ዝተፈላለዩ ቦታ ኣብል ትኸድሉ ልረአ ኣብ ገፁ ደስ ዝብል ስምዒት ኣሎ ምስ ሰባት ከፋልጠኪ ስፍስፍ ይልብል ብጣዕሚ ደስ ዝብሎ ምስ ቤተሰቡ ምስ ኣዕሩኽቱ እዩ ዘፋልጠኪ ምክንያቱ ብኣኺ ስለ ዝኮርዕን ናቱ ከም ዝኾንኺ ክትፍለጥሉ እውን ስለ ዝደሊ በዚ ድማ ከም ዘፍቀረክ እውን ትፈልጥ ትኽእል ኢኻ ሓፍተይ እቲ ሓምሸይቲ ነጥቢ ድማ ንፈትሖ ኢና ንገብሮ ኢና ንሓልፎ ኢና ዝብሉ ቃላት ደጋጊሙ እዩ ዝፅውዕ ምክንያቱ ናይ ሓባርነት ንስኺ ኣብ ሂወቱ ከም ዝኣተኺ እዩ ዘመልክት ዘሎ ርእሱ እውን ኣሚንዎ ኣሎ ካብዚ ዝተለዓለ ድማ እቲ ቃላቱ ክእዘዞ ዝኽእል ንገብሮ ኢና ንፈትሖ ኢና ኣጆኺ እዩ ዝብለክ ኩሉ ግዜ ፀገም ክጋጥመክን ከሎ ቀሊሉ ትፈትሕዮ ኢኽ እዩ ዝብለክ ዘየፍቅረክ ወዲ ኣፍቃሪኽ እንተደኣ ኮይኑ ካብ ልቡ ዘፍቅረክ እንተደኣ ኮይኑ ግን ንፈትሖ ኢና ብሓደ ኮይና ክንሓልፎ ኢና ኣጆኺ ኣለኹልኺ እዩ ዝብለኪ እዞም ቃላት እዚኦም ዝደጋግም ወዲ ተባዕታይ ኣብ ጎንኺ እንተደኣ ሃልዩ ሓፍተይ ኣጥብ ቀቢልካ ሓዝዮ እዚ እቲ ሓቀኛ ኣፍቃሪ ዝገብሮ ተግባራት እዩ ንቻናለይ ድማ ሓዳሽ እንተደኣ ኮንክ ቻናለይ ሰብስክራይብ ብምግባር ቤተሰብ ኮኒ ቀፃሊ እውን ሕፅር ብዝበለ ጠቐምቲ ምክርታት ሒዘልክን ክመፅእ እየ ብደስ ዝብል ቪድዮ ክሳብ ንገናኝ ቻው